varicose vein ድበሃል ናይ ቱቦ ናይ ደም ሓንሳብ ኣብ ትጥቃ ቆርበትና መፅዩ ኣብዚ ቀሪቡ ዘሎ ብቲ ቆርበትና ይመስል ከምዚ ዓይነት ሕብሪ ትሪእዎ ዘለኹም ስለምንታይ ከምኡ ይረኣየና ሎማዓንቲ ብዛዕባ ክዛረበ ከመይ ውዒልኩም ኣሕዋተይ ትምህርትና ንቐፅል ቱቦ ናይ ደም ክንብል ከለና ሰለስተ ዓይነት እዩ ደሎ artery vein capillaries ዝበሃል ኣሎ ከዓ ሳልሳይ ሕጂ እቲ artery ንብሎ እቲ ደም ካብ ልብና ናብ ኩሉ ነፍስና ክኸይድ ከሎ በዚ ቀይሕ ሕብሪ ትሪእዎ ዘለኹም artery ብኸምኡ እዩ ካብ ልብና ድኸይድ ሕጂ ካብ ልብና ቱብ ኢላ ክትሃርም ከላ እቲ pressure ብኸምኡ ናብ ኩሉ ነፍስና ይኸይድ ማለት እዩ ናብ ኩሉ ነፍስና ምስ ከደ ግን ናብ ልቢ ክምለስ ኣለዎ ሃሪሙ ምእንታን ናብ ሳንቡቕ ክኸይድ ኦክሲጀን ክረክብ ሕጂ እቲ ኦክሲጀን ዘለዎ ብላድ በዚ artery እቲ ኦክሲጀን ደይብሉ ማለት እቲ ኦክሲጀን ኩሉ ብፂሑ ክምለስ ከሎ ከዓ በዚ artery ይምለስ ሕጂ ሕሰብዎ ካብ ልብና ቱብ ኢላ ክትሃርም ከላ ብዙሕ ፕረሽር ኣለዎ ሕጂ እቲ ደም ኢሉ ኸይድ ኣሎ ማለት እዩ ክምለስ ከሎ ግን ዝሒሉ እዩ ድምለስ ዘሎ ሕጂ ብኸምኡ ከምዚ ቫልቭ ድበሃል ኣሎ ኣብዚ ናይ artery ከምዚ ድበለ ዓይነት ነገር ኣሎ ስለምንታይ ደም ክሓልፍ ከሎ ምእንታን ከይምለስ ትኺሉ ምእንታን ክኸይድ ንኸይምለስ እቲ ቫልቭ ከምዚ ኢሉ ኣሎ ማለት እዩ ሕጂ ኣብ እቲ ጥንሲ ስለምንታይ ኣብ ገሊኡ ሰብ ከምዚ እታ ናይ መጀመርታ ስእሊ ዝረኣኹም ናይ እግሪ ስለምንታይ ከምኡ ይኸውን ኣብ ጥንሲ እቲ ናይ ደም ብዝሒ ኣሎ ደም ብዝሒ ማለት እቲ ቮልዩም ናይቲ ደም እቲ ብዝሒ ናይቲ ደም ማለት ሕጂ let's say 2 ሊትሮ ነይሩ ንበል 2 ሊትሮ ይኮነን ካብኡ ንላዕሊ ግን ናብ 3 ሊትሮ ተቐይሮ ንበሎ ሕጂ ከምኡ ተኾይኑ ብብዙሕ ይሓልፍ ኣሎ ማለት እዩ እቲ ደም ሕጂ ብኸምኡ ከምኡ ክረአየና ይኽእል ካልኣይ ከዓ እቲ ናይ ፕሮጀስትሮን ከልዕል ከሎ ኣብ ደም ነቲ ቱቦ ነቲ ቬን ነቲ ደም ናብ ልብና ድወስዶ ቱቦ ማለት እዩ ከምዚ ዕብይ ከም ዝብል ገብሮ ማለት እዩ ከምዚ ዳይሌት ገብሮ ዳይሌት ማለት ሕጂ ኣክኒ ፅብብ ድብል ከምዚ ክፍት ብል መሊሱ ሕጂ ብኸምኡ ብዙሕ ደም ኣብኡ ኮፍ ይብል ሕጂ ይሓልፍ ኣሎ ግን ከምቲ ድድለ ቀልጢፉ ኣይሓልፍን ኣሎ ሕጂ ብኸምኡ ኣብቲ ጥቓ ቆርበትካ ከምኡ ይረኣየካ በቲ ድድለ ስለ ደይሓልፍ ደሎ ማለት እዩ ቀስ ኢሉ ሓልፍ ኣሎ እቲ ደም ብኸምኡ ሕጂ እቲ ኣብ እግርኻ ሓንሳብ ይሓብጥ ሓንሳብ የሳሒካ ሓንሳብ ከዓ ኣብ ሙሉእ መዓልቲ ጠጠው ኢልካ ተውዒልካ ወይ ሙሉእ መዓልቲ ኮፍ ኢልካ ትውዕል ተኾንካ ኣብቲ ናይ መወዳእታ ናይ መዓልቲ ብጣዕሚ ገጂፉ ስለ ዘሎ ከምዚ ከሳሐካ እንተላይ ይጅምር እቲ ካልእ ንሪኦ ከዓ እቲ ጥንሲ ክገጅፍ ከሎ እቲ ኣብዚ ጥቓ ከብድና ኣለ ዓባይ ቬን ንዑ ይፀቕጦ ማለት እዩ ሕጂ ንዑ ፀቂጥዎ ስለ ዘሎ እቲ ብኸምኡ ሓንሳብ እግርኻ ይድንዝዝ ብኸምኡ ሓንሳብ ከምዚ ኮፍ ኢልካ ተውዒልካ ተስኣ ንብለክን ወይ ጠጠው ኢልካ ትውዕላ ትኾንኩን ኮፍ ፈላ ንብለክን ምእንታን እቲ ፕረሸር ፀቂጥዎ ደሎ ነቲ ቬን ምእንታን ቁሩብ ወይ ካብኡ ክልቀቕ ወይ ከዓ ቁሩብ እቲ ንታሕቲ ይደፍኣክን እንተሎ ኮፍ ምስ በልክን ቁሩብ ንላዕሊ ልዕል ክብል ምእንታን ብኸምኡ ኢና ወይ ዕርፋ ወይ ሙሉእ መዓልቲ ጠጠው ኮፍ ኢልክን ትውዕላ ትኾንክን ባ ኤክሰርሳይዝ ግበራ ንብለክን እቲ ነፍስኽንዚ ምእንታን ሓደ እቲ ደም ምእንታን ክንቀሳቐስ ካልኣይ ምክንያቱ ቀስ ኢሉ ስለ ዝኸይድ ኣሎ ክንቀሳቐሳ እንተለኽን እቲ ልብኽን ክሃርም ከሎ ብብዙሕ ስለ ዝወፅእ ኣሎ ብብዙሕ ምእንታን ክምለስ ናብ ልብኽን ካልኣይ ከዓ እቲ ስዌሊንግ ገይሩ ዘሎ ከምዚ ማይ ድመልአ ድመስል ምእንታን ናብ ኩሉ ነፍስኻ ክኸይድ ፍላሽ ክገብሮ እቲ ነፍስኽን ማለት እዩ እዚ ሕጂ ብዙሕ ፀገም የብሉን ኣብ ብዙሕ ሰብ እውን ኣይንሪኦን ንሓቂ ተሓይሽ ጥንሲ ምስ ሓረስ ግን ድኸይድ ነገር እዩ ስጋ ብተሓርሳ ግን እግርኽን ሓፍ እንዳበልክን ምክንያቱ ኣብቲ ታሕቲ ስለ ዘሎ እቲ ደም ሕጂ ተሓሲብክኖ ግራቪቲ ንበሎ እቲ ብብዙሕ ስለ ዘይከይድ ዘሎ እቲ ደም እቲ ቱቦ ገጂፉ ስለ ዘሎ እቲ ግራቪቲ ንታሕቲ ይስሕቦ ኣሎ ማለት እዩ ግራቪቲ ማለት እቲ ንክንቀሳቐስ ዝገብረና እቲ ፎርስ ማለት እዩ ይስሕቦ ኣሎ ነቲ ደም ንታሕቲ ሕጂ
ننقصاص انتلنا لبنا يحرم سلازلو اتي منقصاصون نتدم كمنقصاص قبرو يو حاله اتي اجرخن حاف كتبلو خلخن حجي ني طبعا ناب لبخن خيد يملسالو تدم مالتي حجو نسو يحجزا كام ኣብ ናይ ፀጋም ክንምድቃስ እውን ምክንያቱ እታ ቱቦ ድበልኩ ናብ ልቢ ትመልስ ደላ ናብ ድበዝሕ ግዜ ናብ ኢድ የማን እያ ደላ ሕጂ ንኢድ ፀጋም ክድቅሳ ከለኽን ካብኣስ ቁሩብ ልቐቕ ብል ትቆልዓ ማለት እዩ ከምቲ ድበልክዎ ኤክሰርሳይዝ ማራ ተገዲድክን ከዓ ኮምፕሬሽን ሶክ ዝበሃል ኣሎ ኣብኡ ኣብቲ እቲ ካልሲሲ ኣብቲ እግርኽን ከም ጠረው ኣቢሉ ይሕዞ ማለት እዩ ሕጂ ከምኡ ገይሩ ምስ ሓዞ እንታይ ይገብር ኣሎ ፕሬሸር ይገብረሉ ኣሎ ማለት እዩ ፕሬሸር ስለ ዝገበረሉ ነቲ እግርኽን ንላዕሊ ይኸይድ ትደም ማለት እዩ ሕጂ እቲ ከምኡ ድረአየክን እንዳጠፍአ ክኸይድ ይኽእል እዩ እቲ ኮምፕሬሽን ሶክስ ንዶክተር ክትዛረባ ትኽእላ ኢኽን ወረቐት ክፅሕፉልክን ወይ ከዓ ኣብ ዝኾነ ፋርማሲ ከይድክን ክትገዝኦ ትኽእላ ኢኽን ምክንያቱ ንዓኽን ዳኣኽለክን ምእንታን ዓቂኖም ክነግሩኽን ከምኡ ክትገብራ ትኽእላ ኢኽን ከምቲ ድበልክዎ ግን ድበዝሕ ግዜ ምስ ሓረስክን ድኸይድ ስለዝኾነ ሽገር የብሉን ሓንሳብ ቁሩብ ተበዚሑ ኦልትራሳውንድ ክገብራልክንን ካልእ ፀገም ከይህሉ ኣብ ድበዝሕ ጥንቲ ንሪኦ ግን ምስ ሓረስክን ድኸይድ እዩ ምክንያቱ በቲ ናይ ሆርሞን ኣብ ነብስና ድፍጠር ፕሮጀስትሮን ነቲ ቬን ነቲ ደም ድመልስ ናብ ልብና ኣግፊሕዎ ስለ ዘሎ ብኸምኡ ድኸውን ኤክሰርሳይዝ እናገበርክን እግርኽን ንላዕሊ እንዳሰቐልክን ተገዲድክን ከዓ ኮምፕሬሽን ሶክስ እንዳተጠቀምክን ናብ ኖርማል ክትመልስኦ ትኽእላ ኢኽን ምስ ሓረስክን ከዓ ባዕሉ ክኸይድ እዩ ተደይ ከይዱ ከዓ ምስ ዶክተርክን ተዛሪብክን ደድለይክን ሜዲኬሽን ክትወስዳ ትኽእላ ኢኽን ወይ ከዓ ድበዝሕ ግዜ ሓቂታሽ በዓል ብቀፍ እዩ ደሸገር ነገር ኣይኮነን ንሕጂ ግን ብሩኽ ለይቲ